ዝርዝራ ዜና ኮሚሽነር ባህልን ስፖርትን አምባሳደር ዘመደ ተክለብ መሰረት ተገብረሉ ዕድመ ካብ 20 ክሳብ 26 ለካቲት ኣብ ጃፓን ወግዓዊ ምጽሕ ይካየዳሎ አምባሳደር ዘመደ ብዕደቱ ምስ ሚኒስተር ኦሎምፒክን ፓራኦሎምፒክን ሚኒስተር ጉዳያት ወጻኢ አማሓደርቲ ዞባ ኪናጋዋ ምክትል ዳይሬክተር ፈጻሚ አካል ኦሎምፒክ ቶኪዮ 2020 ምክትል ፕሬዝዳንት ኦሎምፒክስ ጃፓን ከምኡውን ምስ ካልኦት ሓለፍትን አካያት ስፖርትን ጃፓን ርክባት ገይሮም ሚኒስተር ጉዳያት ወጻኢ ጃፓን ሚስተር ፉሚዮ ኩሺዳ ዑደት ኮሚሽነር ዘመደ ኣብ ጃፓን ኣብ ኣገዳሲ እዋን ይካየድ ከም ዘሎ ጃፓን ምስ ኤርትራ ዘለዋ ዝምድና ድማ ናዕበይን ናማዕበልን ይኸይድ ከም ዘሎ ሓቢሮም ኮሚሽነር ዘመደ በወገኑ ነዚ ናይ ምብጻሕ መደብ ብፍሉይ ከም ዝጥምቶ ብምጥቃስ እዚ ኣብ ስፖርትን ባህልን ተጀሚሩ ዘሎ ምትሕግጋዝ ብዝበለፀ ንክምዕብል ዘለዎ ተስፋ ገሊፆም ምስ ምክትል ዳይሬክተር ፈጻሚ ኣካል ኦሎምፒክ ቶኪዮ 2020 ሚኒስተር ኢሱዎ ሞሪ ኣብ ዝተገብረ ርክብ ተወሳኺ ንኤርትራ ኣብ ምድላዋት ውድድራት ኦሎምፒክ ንክሕግዛ ተጠቃሚት ናይቲ ኣብ ዞባ ሚሳዶ ሰደኮነ መሰልጠኒ ብሽክሌታ ክትከውን ዘኽእል ዓድል ክወሃባ እንከሎ ኣብ ቀረባ ግዜ ብሓባር ንምስራሕ ዘኽእል ስምምዕ ንፍራም ኣብ ምርዳእ ተበፂሖም ዝምድና ጃፓንን ኤርትራን ኣብ ስፖርት ዝሮ ዝጭበጥ ፍረ የርኢ ከም ዘሎ ዝተገንዘቡቶም ሰበስልጣን ኣብ መዳይ ባህሊ እውን ኣብ ከምኡ ደረጃ ንምብጻሕ ክግበር ኣብ ዝከኣል ፃዕሪ ዘትዮም ኣብ ከተማ ባሮንቱ በሃማዴ ዘባጋሽ ባርካ ዝተወደበን ደቂ ኣንስትዮ ዝሃስዩ ድሑራት ልምታት ምውጋድ ዝዓለመ ዋዕላ ብ20 ለካቲት ተኻይዶ ኣብቲ ምውጋድ ኩሉ ዓይነታት ኣለዎ ኣንጻር ጓል ኣንስተይቲ ብዝብል ቴማ ዝተኻይዶ ዋዕላ ሓላፊት ሃማዴ ኣብቲ ዞባ ወይዘሮ ደጋ ዮሃንስ ኣብ ዘቕረበቶ መግለጺ ነቶም ሃሰይቲ ልምድታት ምውጋድ ክካየድ ፀንሐ ኣብ ምዕባይ ንቕሓት ዘተኮረ መደባት ውፅኢታዊ ምንባሩ ጠቂሳ እቲ ንጥዕናዊ ማሕበራዊ ቁጠባውን ስነ ኣእምራውን ዕቤት ደቂ ኣንስትዮ ዝዳኸም ተርእዮ ሙሉእ ክሳብ ዝጠፍእ እቲ ዕማም ብውህደት ክቕፅል ፀዊዓ መሰረት ዝቐረበ ጸብጻብ እቲ ተርእዮ ዘባጋሽ ባርካ ካብ ቦታ ናብ ቦታ ዝፈላለ ይኹን እምበር ገና ይቕፅል ብምህላው ዕቱብ ስራሕ ከም ዝሓትት ክበርህ ክኢሉ ኣብቲ ኣጋጣሚ ክኢላታት ሚኒስትርታት ጥዕናን ዕዮን ሰብዓዊ ድሕነትን ሳዕቤናቶም ሃሰይቲ ልምድታት ዝምልከት ኣብ መጽናዕቲ ዝተመርኮሰ ወረቓቕቲ ከቕርቡ እንከለዉ ተሳተፍቲ ብሰፊሑ ዘትየምሎም ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ኣቶ ገብረስላሴ ነጋሽ በወገኑ ነተርእዮን ምውጋድ ዝተፈላለዩ ኣካላት ጻዕሪ ካይዳ ምህላውን ጠቂሱ ንውፅኢታዊ ዕዮ ተራ ህዝብን ምምሕዳራትን ከዓቢ ኣዘኻኺሩ ከማው ሆስፒታል ሓጋዝ ኣገልግሎት ሕክምና ዓይኒ ብምጅማሩ ህዝቢ ብቐረባ ዝተማልአ ኣገልግሎት ሕክምና ክረክብ ከም ዝበቕዐ ወኪል ኤሪና ሓቢሩ እዚ ምስ ምእታው 2017 ዝተጀመረ ኣገልግሎት ሕክምና ዓይኒ መሰረታዊ መሳርሒታትን ዓቕሚ ሰብን ተማሊኡሉ ከም ዘሎ ሓላፊ ኣገልግሎት ጥዕና ኣብ ንዑስ ዞባ ሓጋዝ ኣቶ ገብረ መስቀል ገብረ ህይወት ሓቢሮም ኣብ ከባቢኦም ሕክምና ዓይኒ ስለ ዘይነበሮም ክጽገሙ ምጽንሖም ዝሓበሩ ነበርቲ ድማ እቲ ኣገልግሎት እፎይታ ዝፈጥረሎም ምዃኑ ብምግላጽ ቀጻልነቱ ክወሓሳ ዘኻኺሮም ሓኪም ዓይኒ ቅሳነ ተስፋዝጊ ኣብ ዝሃበቶ ሓበሬታ ተጀሚሩ ዘሎ ኣገልግሎት ምርኣይ ሕሙማት ምእዛዝን ምዕዳልን መድሃኒት መሃብ ምኽርን ማዕዳን ከምኡውን ዝለዓለ ሕክምና ንዘድልዮም መልኣኽ ዝኣመሰሉ ንጥፈታት ከም ዘጠቓልል ኣብሪሃ ኣብ ንዑስ ዞባ ሓጋዝ ንኣስታት 60,000 ነበርትን ካብ ካልእ ከባቢታት ዝመጹን ኣገልግሎት ዝህባ 5 መደበራት ጥዕናን ሓንቲ ኮማዊ ሆስፒታልን ኣለዋ ኣብ ንዑስ ዞባ ሰንዓፈን መለሳ መሬት ሕርሻ ዝምልከት ጎዝጓሳት ክካየድ ድሕሪ ምጽናሕ እቲ መስርሕ ኣብ ኩለን ምሕደራት ከባቢ ከም ተተግበረን ዕደላ ከም ተጀመረን ወኪል ኤሪና ሓቢሮ ኣብቲ ነቲ መስርሕ ንምግምጋም ዝተኻየደ ኣኼባ ብቐዳምነት ንዕፉን መሸላ ጣፍን ዳጉሻን ዝውዕል መሬት ተዓዲሉ ኣብ ምሕራስን ምድኳዕን ከም ዝርከብ ዝቕፅል ዕደላ ድማ ንጻዕዳ እኽሊ ማለት ስገምን ስርናይን ክዕደል ምዃኑ ተገሊጹ ኣማሓዳር ንዑስ ዞባ ሰንዓፈ ኣቶ ህዝቅያስ ውህበት ኣብ ዘስምዖ ቃል እቲ ዝካየድ ዘሎ መለሳ መሬት ሕርሻ ነፍሲ ወከፍ ዜጋ ኣብ ተጠቃምነቱ ማዕረ መሰል ማዕረ ዕድልን ግዴታን ከም ዘለዎ ጠቂሱ ጀሚሩ ዘሎ መስርሕ ምዕዳል ንምዕዋት ኩሉ ተጠቃማይ እጃሙ ክበርክት ተላብዩ ነቲ መስርሕ ንምስልሳል ብዓድታት ሰመዘዛ ኮሚቴታት ምዕሩይ ኣገባብ ክኽተላ ከምኡውን ዝተዓደለ መሬት ሕርሻ ግቡእ ምክትታልን ምቁፅፃርን ክገብራ ዘዘኻኽረ ኣቶ ህዝቅያስ ብሓረስቶት ንዘቐረብ ርእቶታትን ሕቶታትን ጥርዓናትን ብተገዳስነት ሰሚዕን ብግቡእ ክምልሳን ክፈትሓን ተማሕፂኖም እዚ ከምዚ ኢሉ እንከሎ ኣብ ንዑስ ዞባ ዓዲ ቀይሕ እውን መስርሕ መለሳ መሬት ተጻፊፉን ምዕዳል ድሉ ኮይኑ ከም ዘሎ ኣካያዲ ስራሕቲ ንዑስ ዞባ ኣቶ ሃብተ ኺዳነ ሓቢሮም ብ19 ለካቲት ምስ ሓለፍቲ ጨናፈር ሚኒስትርታት ኣማሓደርቲ ከባቢ ኣካያዲ ስራሕ ኣባላት ባይቶን ሃገራዊ ማሕበራትን ኣብ ዝገበሮ ርክብ ኣቶ ሃብተ መስርሕ መለሳ መሬት ካብ ወርሒ ጥቅምቲ 2016 ጀሚሩ ኣብ ነፍሲ ወከፍ ዓዲ ብዝቆማ ኮሚቴታት ክስራሓሉ ምጽንሑ ጠቂሱ 16 ምሕደራት ከባቢ ኩሉ ኣጻፊፈን ምዕዳሉ ድልዋት ምህላውን ኣብሪሆም
ናይ ሕርሻ መሬት ግቦኦም ንስፈጸሙ ሓሪሶም ንዘፍርዩን ኣብ ዓድን ዝቕመጡ ሓረስቶትን ጥራይ ከም ዝውሃብ ዘነጸረ ኣቶ ሃብተ ሓረስቶት ብርኩት ምህርትን ምሕፋስ መሬቶም ብግቡእ ክከናኸኑ ኣዘኻኺሩ ነበርቲ ምሕዳር ከባቢ ላባ ንዞባ ናቕፋ ገንዘቦምን ጉልበቶም ብምውሃድ ኣብ መስራሕ ዲጋታትን ራያታትን ምግራብ ከምኡውን ምህናፅ መደበር ጥዕና ድማዕ ልምዓታዊ መደባት ይስላስሉ ከም ዘለዉ ወኪል ኤሪና ሓቢሮ ሓላፊት ምሕዳር ከባቢ ኣቶ ኣደም መሐመድ ዑስማን ኣብ ዝሃቦ ሓበሬታ ዝሰላሰል ዘሎ ንጥፈታት ብሓፈሻ ምስራሕ መደበር ጥዕና ድማ ብፍላይ ኣብ መነባብሮኦም ዝህልዎ ተረዓቢ ምዃኑ ጠቒሱ ነበርቲ ንዝወስድዎ ተበግሶ ሞጊሱ አባል ባይቶ አቶ አሊ መሐመድ ማህሙድ በግዱ ሰላሰል ዘሎን ተፈታት ተዛዚሙ ዝተማለየ ማህበራዊ አገልግሎታት ንኽረኽቡ እቲ ስራሕ ቀጻሊ ምዃኑ ብሪሆ ተሳተፍቱ በወገኖም አባሳልቶ ትዕማም በመሕዳር ንኡዞባን ዝተገብረሎም ደገፍን ምትባዕን አመስጊኖም 1200 ስድራ ቤታት ዝነብራ ምሕዳር ከባቢ ላባ ሓንቲ ካብ 11 ምሕዳራት ከባቢ ንኡዞባ ናቕፋ ኮይና ካብ ከተማ ናቕፋ እስታት 80 ኪሎ ሜትር ርሒቓ ትርከብ ኣብ ጽምብል መበል 27 ዓመት ዘኽሪ ስርሒት ፈንቅል ተሳትፎ ህዝቢ ዝነኣድ ምንባሩ ተገምጊሙ ኣብቲ ኣቦ ወንበር ባይቶ ሓለፍቲ ክፍልታት ጸጥታን ፖሊስን ከምኡውን ኣባላት ኮሚቴ ኣብ ተሳትፎ ብ23 ለካቲት ተኻየደ ኣኼባ ኣቦ ወንበር ሽማግለ በዓላትን ዋና ዳይሬክተር ክፍሊ ባህልን ቅርስን ኣቶ ስራጅ ሓጂ ዓመት መጽእ እና ማዕረገ ዝመጽእ ዘሎ ጽምብል ታሪኻዊ ስርሒት ፈንቅል ተመክሮ እናተደለቦ ይህብ ምህላው ሓቢሮም ንኡሳን ኮሚቴታት ኣብ ዘቕረበኦ ጸብጻብ ዘተን ክትዕን ድሕሪ ምክያድ ዝተራእዩ ሕፅረታትን ጉድለታትን ኣብ ቀጻሊ ብዕቱብ ተራዮም ዘድሊ ምእርምታ ክግበረሎም ምዃኑ ተገሊጾም ጽምብል መበል 27 ዓመት ዘኽሪ ስርሒት ፈንቅል ኣብ መድረኽ መቐይሮ ብዝብል ቴማ ካብ 10 ክሳብ 12 ለካቲት ከም ተኻይደ ይፍለጥ ዝኸርኩም ተዓዘብቲ ዝቕጽል ዜና ወጻኢ ደጊምና ንምክታልኩም ብኽብሪ ንዕድም سلام زي خبركم تعذبتين لو مع 24 لكاتي استلالوا على توزيع سبورت انهم ኤርትራውያን ተቀዳደምቲ ክለብ ዳይሜንሽን ዳታ ዳንኤል ተክለ ሃይማኖትን መርሃ ቅዱስን ዝሳተፍዎ ዘለው ቱር አቡዳቢ ሎሚ ናይ ካልኣይ መድረክ ውድድሩ ኣካይድሎም ቱር ላንካው ድማ ሳልሳይ መድረክ ኣካይድሎ ዝርዝራቱ ክስዕብ እዮም زور أبو دبي لو مع 24 لكاتي بناي كلام مدرك ودر كاتشيلا أبزو على لو تقلد ماي كلاب كيك ستيب جيرمنا ومارسيل كيتل كذا ما يكون كواتن كله أسترالياوي تقلد ماي كلاب أوريكا سكوت كلب إيوان دما ناي كلا درجة حزوم أبزنا لو مودر تقدمتي كاب الماريا هايلاند نا ببيك فلاج 253 كيلومتر يمشي فينهم إيرترا وتقدم ماي كلاب دايمشن داتا مرها كل دما بيجي كابهم كيتفلين مبل 4 5 نبوت حزو نودر فتيم ولهم ودي كانتو إيرتراوي دانيل تقلهم ونسقنا كاب فلما أبزنا لو مودر كسب حجي بفلتنا مهنات تساتفن عوتك مالي قدم مدرخ انجليزاو ماركبانش دما ناي سالساي ترتحزو ابو بوتا مفصل تاصيحهم نزا بمدرب داتات ابو دبي زكاد ودر ب3 ساعات 28 دقيقه 10 حركاتين اب مفصل تاصيح حكيتل ابز حلف وان حفشاو غزي ناي زي ودر تعاوتلو كم زنبر الذكاريوم بزنا له معاوت حجز دما نسالساي غزيو عاوت مزغب بحفشا ابز وقتي زمزغب عاوتو ناب حموشته كبابيل ولهم ابز خلت مدرخ طلعلو زلو زور ابو دبي نقطل ماليا ماركباندش نص على ماليا نكول بونفازيو اب زبانم ودي منالوم سالساي مدرخ زور ابو دبي 186 كيلومتر شفنه كوينو كاب حازا بن زايد ستاديوم تبغيسو اب جبل حفيت كزازميوم زغمزين كله كاب السردان كنا بانتايرميس 118 كيلومتر شفنه ناي سالساي مدرخ زور لانكاوي ايطالياوي ماريز كوجاكوم ناي كلاب ويلر تريستينا بخلت ساعات 48 دقيقه 56 كاليتن قدما كوينو كعوتلن كلهم اوسترالياوي سكوت ساندرلاند ما كلا كوينو ابزي ود درساتف زلو ايرتراوي تقدماي ابال كلاب دايمش داتا مقصد دسه دما زخنه غزي خي كسر ن 10 تقلت ترتحزو نودرو اب مفصم تابسح ولهم زقصل مدرخ زور لانكاوي كاب سري مانجوغ نا بكاميرون هايلاند 174 كيلومتر زشفن كخونيوم مال حمص قطمات كعس اجر سوبر ديفيجن يزوا ماكل لاب ستاديوم اسمرا بخلت قطمات قصيل وعلم اقديمن اخري السلام مس كوبانيا سنبل قطيمن كوبانيا سنبل مبل 43 دقيقه كاب عوت برهانه بزمزغبتا ام كوشوتر ما حد بالو تعويتام كلاي صوتنا يتعلت اب مونغو سجن مس ججرتي نيروم اتقطم دما حد بحد تزازيموم اب شامد سجن كاب نعفا تخلب زرخبتا شتون عرفت حد بالو مريحه وصيام قطم كلاي بره بنهار قصيلو بركز بلا فتنات كاترايم علامه ازهانه متججرت ام بل 7 دقيقه كاب مليون يما نبزر خبتا شتو نطبت مقيلام كساب حج كلن غانتاس سلسته قطمات كايدنا لو نسعب درجان محيزنا لو ادوليس شوعه نطبي غزاباندا شدشتا التحرير حمشتا اسمرا بير حمشتا
سجن حمشتا دندن 4 كوبانيا سنبل 4 سيت سنتر 3 قيح بحر 3 راجع حمس كلته ججرت كلته اخر يا سلام دما بارونت بلون